سلام كم تمسي زغوركم تعزبنا ساعة شعتا خيلوكا باستوديو جناير تي في زينا ومسنادونا نفيلم علونا نيلومي 4 صوتو شعتنا حساس سرالو زيناتات حيزلكم قريبا لخو نمكتالكم بغبر زعد من مسخاتكم تصنعن ميكايل حرقو فلما قم بكأنت وتاتو فيلم لومي بستقبر مرمراتات سلسة زيقاتات بكورنا فايرس نكافون كرقاقتن كله 15 ما تفعلوا ሚኒስትር ሕርሻ በተሪዮ ሳገምቲ ባልዓት ዕቱብ ክትትል ክግበር ጸዊዑ ኣብ ኑዞባ ዓረዛ ኩነታት ዘራእቲ ጽቡቕ ከም ዘሎ ሞያውያን ሕርሻ ገሊጾም ኣብ ዜናታት ወጻኢ ሰሜን ኮርያ ንዋታዊ ደገፍ ክትብል ልኡላውነት ኣብ ሓደጋ ዘእቱ ውሳነ ከም ዘይትወስድ ኣንጺራ ሰራሕተኛታት መጓዓዝያ ባቡር ምድሪ ብሪጣንያ ወሰኽ ደሞዝ ብምጥላብ ስራሕ ናይ ምቁራጽ ኣድማ ጀሚሮም ኢራንን ፓኪስታንን ቁጠባዊ ዲፕሎማሲያውን ስምምነት ንምድፋዕ ክሰርሓ ተሰማምዐን ዝርዝር ዜና ፈለማ ሓበሬታ ካሚስ ጥዕና ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት 3 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ኣድራሾም ድማ ማይተምናይ ዕዳጋ ሓሙስን ሰንዓፈን እዩ እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ዞባ ማእከል ክንክን ክግበረሎም ዝጸንሑ 15 ዜጋታት ሓዊዮም ተፋኒዮም ኣለዉ በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለፉ ዜጋታት ክሳብ ሎሚ 10149 በፂሑ ኣሎ 1,017 ካብዚኦም ሓዊዮም ዝተፋነው 103 ብሞት ዝተፈለዩ 29 ድማ ገና ክንክን ዝግበረሎም ዘለዉ እዮም ሚኒስትሪ ጥዕና 19 ነሓሰ 2022 ናብ ካል ዜና ምስ ንሰግርም ኣብ ሰፍሒ ክፋል ሃገርና ጽቡቕ ዝርግሕ ዘሎ ዝናብ ይወቅዕ ከም ዘሎ ዝፍለጥ እዩ ምስ ዘሎ ጥሉል ክራማት ተሪዮ ሳገምቲ ባልዓት ከጋጥም ስለ ዝኽእል እምበር ዕቱብ ክትትል ክግበር ሚኒስትሪ ሕርሻ ይጽዋዕ ኣሎም ህዝባዊ ርክባት ናይቲ ሚኒስትሪ ዝለኣኹ ትሕዝቶ መልክዕ ጸብጻብ ተዳልዩሎ ዳናይት ገብሪ ህይወት ከተቕርባ ሚኒስትሪ ሕርሻ ኣብ ዝበዝሐ ክፋል ሃገርና ምስ ዘሎ ጥሉል ክራማት ክስተት ሳገምቲ ባልዓት ብሓፈሻ ተሪዮ ባርኖስን ኣንበጣን ድማ ብፍላይ ከጋጥም ስለ ዝኽእል ዕቱብ ክትትል ክግበር ጸዊዑ ነቲ ካብ መፋርቕ ዝሓለፈ ወርሒ ሓምለ ኣትሒዙ ኣብ ዞባ ማእከል ኣብ ልዕሊ 100 ሄክታር ዝተራእየ ለበዳ ባርኖስ ብዝምልከት ኣብ ዝሃቡ ሓበሬታ እቲ ሚኒስትሪ ሳላ ዝወሰዶ ቁልጡፍ ስጉምትን ዝወቕዐ ሓያል ዝናብን ኣብዚ እዋን እዚ ኣብ ትሕቲ ሙሉእ ቁፅፅር ከም ዝኣተወ ኣፍሊጡ ነበርቲ ካብተን ብለበዳ ባርኖስ ተጠቂዐን ዝነበረ ዓድታት ዝኾና ወክድባን ዓዲ ሓሙሽተን ኣብ ዝሃብዋ ሓበሬታ እቲ ባልዕ ሳላ ውሁድ ተሳትፎ ህዝብን ክኢላታት ሕርሻን እኹል ቀረብ መድሃኒትን ኣብ ዘራእትን መጋሃጫን ጉድኣት ከየውረደ ኣብ ሓፂር እዋን ንምቁፅፃሩ ከም እተኽኣለ ገሊፆም ሚኒስትሪ ሕርሻ ምስ መሳርሒታቱን ምስ ጉልበቱን ምስ ደቂ ዓዲ ጌርና ክንቆፃፀሮ ክኢልና ባርኖስ መዓዝ ተራይ ዕለት 20 ከባቢ 21 ተራይ ዝግራት ክኸልሉ ክርን ክንድሎ ተሓቢሩ ብኡ መሰረት ካሽ ባርኖስ እንዳበርታ ምስከደ ሚኒስትሪ ሕርሻ ተሓቢሩ ሚኒስትሪ ሕርሻ መድሃኒትን መንፀግን ኩሉ በድል መሳርሒ ቀሪብልና ወላሓንቲ ግድኣት ከይወረደ ተቆፃፂርና ስጋብ 95 ስጋብ 100 ከባቢ ዝበፅሑ ህዝቢ ብሙሉ ንሓሙሽተ መዓልቲ ነፂግና ኣካላት መንግስቲ ንመዓልቲ 2 ግዜ ተመላልሾም መድሃኒቶም መሳርሒኦም ንሕጆም ኣዚና ንሕና ተዓዊትናና ክኢላታት ጨንፈር ሕርሻ ዞባ ማእከል ኣቶ በረኸት ጊለን ኣቶ ናርዶስ ኣርኣያን ብወገኖም እቲ ለበዳ ቅድሚ ምኽሳቱ ካብ ማእከላይ ቤት ጽሕፈት ሚኒስትር ሕርሻ ናይ ቅድመ መጠንቀቕቲ ሓበሬታ ረኺቦም ብምንባሮምን እኹል ቀረብ መድሃኒት ጸረ ባልዕ ስለ ዝነበረን እቲ ስጉምቲ ውፅኢታዊ ምንባሩ ኣብሪሆም ካብ ዓድታት ባርኖስ ተራእዩ ዝብል ልዕለት 23 ኣብ ዞባና ንመጀመርታ ግዜ ኣብ ጻዕዳ ክርስቲያን ተዋሂብና ማለት እዩ ዘብል መሳርሒታት ሒዝና ሞተራይዝን ከምኡውን ማኑዋል ኣብ ልዕሊ 45 ሄክታር ዝኣክል መሬት ሕርሻ ነፂግና ሙሉእ ኣቲና የና ነፍሲ ወከፍ ሓረስታይ ነፍሲ ወከፍ ዓዲ ባርኖስ ክሳዕ ኣብቲ ጥቑኡ በፂሕኻ ስለዘይርአ
ኣብ ቃድራን ኣብ ሕዛእትን ካብ መብዛሕትኡ ግዜ ስለ ዝረአ ዘሎ ከይሰዓረረ ናብ ዘራእቲ ከይኣተወ ከሎ ህዝቢ ኮለላ ንክገብር እዚ ከምዚ ኢሉ እንከሎ ዓለማዊ ውድብ መግብን ሕርሻን ብ11 ናሓሰ ኣብ ዘውፅኦ ሓበሬታ ካብ ሞሪታንያ ክሳብ ኤርትራ ኣብ ዘሎ ዞባ ሳሕል ጽቡቕ ዝርግሐ ዘለዎ ዝናብ ይወቅዕ ስለ ዘሎ ንምርባሕ ኣንበጣ ምድረ በዳ ምቹእ ኩነታት ክፍጠር ከም ዝኽእል ኣጠንቂቑሎም ድሮውን ኣብ ከባቢ ከሰላ ሱዳን ከምኡውን የመን ውሱን ተርእዮ ምርባሕ ኣንበጣ ክኽሰት ጀሚሩ ስለ ዘሎ ብፍላይ መራብሒ ኣንበጣ ኣብ ዝኾነ ከባቢታት ሃገርና ቀጻሊ ኮለላታትን ምክትታልን ክግበር ሚኒስትር ሕርሻ የዘኻኽር ኣብ መወዳእታ ድማ ህዝቢ ብሓፈሻ ሓረስቶት ድማ ብፍላይ ኣብ ከባቢኦም ዝኾነ ተርእዮ ባርኖስ ይኹን ኣንበጣ ምዝዕዘቡ ብቁልጡፍ ኣብ ጥቕኦም ንዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብሩ ይጽውዕ ኣብ ዞባ ዓረዛ ካብ 7 ሓምለ ብዝጀመረን ዝቕጽል ዘሎን ሰናይ ክራማት ሃብስታት 15,000 ሄክታር ዝተዘርአ ኣካል ጥረታት ናይ ቅባ ዝርእትን ጽቡቕ ከም ዘሎ ሓላፊ ሚኒስትሪ ሕርሻ ኣብቲ ዞባ ኣቶም ምሕረቱ ኣርኣያ ገሊጾም ኣብ ንቑጣታት ዓረዛን ማይ ድማን ኣብ ወርሒ ሓምለ ጥራይ 490 ሚሜ ዝዓቐኑ ዝናብ ከም ዝሃረበ ዝሓበረ ኣቶም ምሕረቱ ሓረስቶት ምዝናብ እናተቐዳደሙ 10,970 ሄክታር እካል 3,830 ሄክታር ጥረታት 155 ሄክታር ድማ ናይ ቅባ ዝርእቲ ከም ዘርኡ ኣብ ገለ ከባቢታት ድማ ዝቐደመ እካል ኣብ ጉስያ ከም ዝበፅሐ ኣፍሊጡ ኣብ ዝሓለፈ ዓመት ተፈቲኑ ጽቡቕ ውፅኢት ዝተረኽቦ ክልተ ዓይነት ምሩፅ ዘርኢ ስርናይን ብልቱግን ሎሚ ዓመት ብዝሰፍሐ ንምትእትታው ብዝተኻየደ ጻዕሪ ኣብ ከባቢ ማይ ድማን ዑበልን 68 ሄክታር ብልቱግ ክዝራእ እንከሎ ን9 ሓረስቶት ዝተዓደለ ኣሳት 17 ኩንታል ምሩፅ ዘርኢ ስርናይ ድማ ኣብ ጽቡቕ ደረጃ ከም ዝበፅሐ ኣቶ ምሕረቱ ብተወሳኺ ሓቢሩ ሓረስቶት ብወገኖም ዝናብ ክራማት ንኽልተ ወርሒ ብቐጻሊ በምህራሙ ድሑራትን ቅዱማትን ዘራእቲ ኣብ ተስፉ ደረጃ ከም ዝርከቡ ብምግላጽ ብሚኒስትሪ ሕርሻ ዝተኣታቶ ዘሎ ምሩፅ ኣዝርእቲ ብሰፍሒ ክድፋሉን ፀረ ባልዕ መድሃኒት ክቕረበሎምን ሓቲቶም ب16 حساب نو زوبا شامبوكو زوغع برتوع زناب بابايتن تشكركرتن عنوتا وريدوم بتاب ساعتات دحر قطر زوغع 56 ملم زعاغنو برتوع زناب 10 تتابايت كم زفرسه بروبا مايلام زورده وحج دما كلته ناي صعنت مكاين كم زوسده وكيليرينا حبيرو بزيكازي اب سفلالي كوايتات نايتنو زوبا زهرم زلو برتوع زناب اب جماجم روباتات اب العل زركب عبيت اقراب عنوت يورد كم زلو اتزبصحنا حبريتا بتوسخي أفليتم زغبركم تعزت الشعب هاجرا وزيناتاتين مكتالكم كتقول دقيمة بخبر عدم زيناو مسناو دوير تي في ناطلي كورا تعزبتي سلمي كتالكم مازي مسجن زيناو تعين سمين كوريا نواتاوي دقف كتبل لولاونتا بحرقا زوتو توسانه كم زيت وسرا نتيرام سمين كوريا نزغلص دوب كوريا سباو ريديت كتلي خلا ماسيو دما نيكلساو مدباتا كتقواصو دحر زقربت لا طلبي نيكلساوي مدباتا وحسل لولاونتا مخانو زنصر سمين كوريا نتي مدبا بمسرح بدلا كم زيتو تويا تمالا 18 نحسا نتيرام دوب كوريا زغربتو طلب بغدي حوسي دسيت كوريا بمونغن ككاد نزغل دبلوماسياو ركبات زعقد مخانو سمين كوريا حبيرا لام اذا كمزيلن كله دوب كوريا مس امريكا حبيرا نقلولاو حوسي دسيت كوريا ملسو زغاد نطفتات تكايد كمزلا سمين كوريا وغيسام امريكان دوب كوريان كاب مجمريا زمص سومون حبراوي لممد ككايدا مخانن كمز حبرا سمين كوريا دما ملس غبري كتبلو مخانيا غلصا زلام بعصوتو شعاتنا حسا كل تفتات كروز ميسايل زكايدت سمين كوريا أقداس مزغون فتنة نيكلساوي أطوار كتكايد كم تخل كتتنقق تصني حلام سراحتنياتا تاقل قلوت موقعزيا بابور مدري بريطانيا وسخدوموزن زتا محاشينا يسرح هواهون بمطلب سرحنا يمقرات آدما جميروم زحدش آدما كاب عصورتو شمونتا كساب 20 حدا نحسا كغتصل مخانو زتغسو تصابات بسنكو نتفتات موقعزيا بابور بريطانيا بحافشا كتما لندن كبابي عندما بفلاي بخبيد كهسة جميرو كمزولو يردوم اتوم سراحتنياتات طلباتهم قوتاو ملاش مزيركب جميرو مون زلو وادما بالسفع ملكوعو كمزغطلو حبيرو مالو اب بريطانيا بموداتا زحلف ور حمله 10 تاتا شحا سراحتنياتات موقعزيا بابور مدري
ዝተሳትፎ ተመሳሳሊ ኣድማ ከም እተኻየደ ይዝከር። እዚ ተደጋጋሚ ኣድማ እዚ ኣብ ልዕሊ ቁጠባታ ሃገር ብቐሊል ዘይግመት ተጽዕኖ ፈጢሩ ከም ዘለዎም ጸብጻባ ዝረዱ ሰራሕተኛታት መጓዓዝያ ባቡር ምድሪ ብሪጣንያ ደመዞም ኣብ ሃገሮም ተኸሲቱ ምስ ዘሎ ልዑል መጠን ዝቕባበ ዝሳነ ከም ዘይኮነዮም ዝገልጹ ኣብ ብሪጣንያ ኣብዚ እዋን እዚ መጠን ዝቕባበ ልዕሊ 10% በፂሑ ከም ዘሎ እዚ ድማ ብውሽጢ ዝሓለፈ 40 ዓመታት ኣብታ ሃገር እቲ ዝለዓለ ምዃኑ እዮም ስታትስቲካዊ ጸብጻባት ዘነጽሩ። ኢራንን ፓኪስታንን ቁጠባውን ዲፕሎማስያውን ዝምድነ ንምድንፋዕ ክሰርሓ ተሰማሚዐን። እዚ ስምምዕ እዚ ዝተበጽሐ ትማል 18 ነሓሰ ላዕለዎት ሰመዚ ንግዲ ክልቲአን ሃገራት ኣብ ከተማ ኢስላም ኣባድ ኣብ ዘካየድዎ መበል 21 ዋዕላ ቁጠባ እዩ። ኢራንን ፓኪስታንን ከም ኣካልቲ ቁጠባዊ ዝምድነ ንምምዕባል ዘካየድዎ ዘለዋ ጻዕሪ ስምምዕ ነጻ ንግዲ ንምኽታም ከም ተረዳድኣ እውን ኣፍሊጠን ኣለዋ። እቲ ናይ ነጻ ንግዲ ስምዕ ኣብ ውሽጢ 6 ኣዋርሕ ክትግበር ምዃኑ ሰመዚ ክልቲአን ሃገራት ኣብቲ ኣብ ከተማ ኢስላም ኣባድ ዝተኻየደ ዋዕላ ሓቢሮም። እቲ ስምዕ ተግባራዊ ምስ ኮነ ዓመታዊ ንግዳዊ ልውውጥ ክልቲአን ሃገራት ናብ ልዕሊ 4 ቢልዮን ዶላር ክብል ምዃኑ ተገሊጹሎም። እዚ ከምዚ ኢሉ እንከሎ ኢራንን ፓኪስታንን ኣብ ምድንፋዕ ቁጠባ ጥራይ ዘይኮነ ኣብ ምውሓዝ ዞባዊ ጸጥታ ብሓባር ከም ዝሰርሓ እውን ኣፍሊጠን ኣለዋ። ፈረንሳ ንልኡላውነትን መሬታዊ ሓድነትን ሃገሩ ዝጥሕስ ወተሃደራውን ስለያውን ንጥፈታት ተካይድ ከም ዘላ መሰጋገሪ መንግስቲ ማሊ ትማል 18 ነሓሰ ከሲሶም። ፈረንሳ ንሽበራውያን ጉጅለታት ናይ ኣጽዋርን ገንዘብ እንደገፍ ብምግባር ንጸጥታዊ ኩነታት ሃገሩ ተጋድዶ ከም ዘላ መንግስቲ ማሊ ኣብቲ ክሲ ገሊጹ ዘሎ። ፈረንሳ ኣብዛ ዓመት እዚ ጥራይ ስለያዊ ንጥፈታት ንምክያድን ሽበራውያን ንምድጋፍን ልዕሊ 50 ግዜ ንክለ ኣየር ሃገሩ ከም ዝጠሓሰ ዝሓበረ መንግስቲ ማሊ ባይቶ ጸጥታዊ ድሑራት ሃገራት ተጻብኦታት ፈረንሳ ደው ንምባል ህጹጽ ኣኼባ ከካይድ ጸዊዑሎም። ኣብ መፋርቕ 2020 ብዕልዋ ስልጣን ዝሓዘ መሰጋገሪ መንግስቲ ማሊ ምስ ፈረንሳ ንጸንሖ ጸጥታውን ወተሃደራውን ውዕላት ናይ ምስራር ስጉምቲ ድሕሪ ምውሳዱ ካብ ፈረንሳ ተጻብኦታት ክመጾ ከም ጀመረ እዩ ዝሕበር። እቲ መሰጋገሪ መንግስቲ ሰራዊቱ ሽበራዊ ተርእዮታት ንምምካት ዓቕሚ ከም ዘለዎ ብምጥቃስ ኣብ መሬቱን ዓመታት ዝዓስከረ ሰራዊት ፈረንሳ ክወፅእ ድሕሪ ምጽውዑ እቲ ግዳማዊ ሰራዊት ማዓስከራቱ ከም ዘረከበ ጸብጻባት የረዱ። ካብ 2012 ኣብ ማልን ከባቢያን ዝካየድ ዘሎ ብፈረንሳ ዝምራሕ ወተሃደራዊ ወፍሪ ኪኖ ምዝማት ጸጋታት ካልእ ኣበርክቶ ከም ዘይብሉ እዮም ህዝብን መንግስትን ማሊ ዝወቕሱ። ኣሜሪካን ኣካል ልኡላዊ ግዛኣት ቻይና ዝኾነ ደሴት ታይዋንን ወግዓዊ ንግዳዊ ዝርብ ከካይዳ ተሰማሚዐን። ብመሰረት ሓበሬታ ሰመዚ ንግዲ ኣሜሪካን እታ ደሴትን ናይ ቀዳማይ ዙርያ ዝርብ ኣብ ዝመጽእ 2 ኣዋርሕ ክካየድ ምዃኑ ተፈሊጡሎ። ነቲ ውጥን ብትሪ ዝተቃወመ ቻይና ልኡላውነታን ግዛታዊ ሓድነታን ምውሓስ ኣድላይ ዝበለቶ ስጉምቲ ከም እትወስድ ባጉ ኣጠንቂቓ ኣላ። በዚ ድማ ብሰንኪ ምትእትታው ኣሜሪካ ምስ ቻይና ተፈጢሩ ዘሎ ወተሃደራዊ ምትፍናን ካልእ ኣንፈት ከይሕዝ ሓያሎ ወገናት ስጋቶም ይገልጹ ኣለዉ። ቻይና ነቲ ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ኣብ መጀመርያ ናይ ዝወርሒ እዚ ነሓሰ ኣብ ደሴት ታይዋን ዝገብረቶ ምብጻሕ ንምቋምን ነታ ደሴት መልእኽቲ ንምትሕላፍን ገዚፍ ወተሃደራዊ ልምምድ ከተካይድ ከም ዝቐነየ ጸብጻባት የረዱ። ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬሽን ፕሬዚደንት ቱርኪ ጣይብ ኤርዶጋን ትማል 18 ነሓሰ ብጉዳይ ኩናት ዩክሬን ምስ ፕሬዚደንት ቮሎዲሚር ዜሌንስኪ ከም ተዘራረቡ ማዕከናት ዜና ኣቃሊሐን። ኣብቲ ኣብ ከተማ ሊቪቭ ዝተኻየደ ስሉሳዊ ርክብ ሚስተር ጉተሬሽን ፕሬዚደንት ኤርዶጋንን ኩናት ዩክሬን ንምዕራፍን ሩስያን ዩክሬን ክዛትያ ሓሳብ ከም ዘቕርቡ እንተኾነ ግና ፕሬዚደንት ዜሌንስኪ ሩስያ ሰራዊታ ከይሰሓበት ዘተ ከም ዘይካይድ ከም ዝገለጸ ተጋዊሑ። ብዘይካዚ ሚስተር ጉተሬሽን ፕሬዚደንት ኤርዶጋንን እቲ ሩስያን ዩክሬንን ንሓድሕደን ዝወቃቐሳሉ ዘለዋ ኣብ ልዕሊ ኒክለሳዊ ትካላት ይካየድ ከም ዘሎ ዝግለጽ መጥቃዕታት ደው ክብል ጸዊዖም። ዋና ጸሓፊ ሕብራት ሃገራት አንቶኒዮ ጉተሬሽን ፕሬዚደንት ቱርኪ ጣይብ ኤርዶጋን ብተወሳኺ ብዛዕባ ውሕስነት ናይቲ ኣብ ዝሓለፈ ቀረባ መዓልታት ተግባራዊ ዝኾነ ካብ ወደብ ኦዴሳ ብጸሊም ባሕሪ ዝካየድ ሰደድ ስርናይ ከም እተመያየጡ እውን ተፈሊጡሎም። እዚ ከምዚ ኢሉ እንከሎ ኣሜሪካ ንዩክሬን ናይ ልዕሊ 800 ሚልዮን ዶላር ተወሳኺ ወተሃደራዊ ደገፍ ከም እትገብር ትማሊ 18 ነሓሰ ኣፍሊጣ። ኣቐዲማ ናይ ቢልዮናት ዶላር ተመሳሳሊ ደገፍ ናብ ዩክሬን ዝለኣኸት ኣሜሪካ እቲ ስጉምቲ ንኩናት ዩክሬን ዝኽርር እምበር ኣብ ሚዛን ሓይሊ ዘምጽኦ ለውጢ ከም ዘየለ ወተሃደራውያን ተንተንቲ ይጠቕሱ። ኪዳን ሰሜን ኣትላንቲክ ኔቶ
ብቐንዱ ድማ መራሒቱ ዝኾነት ኣሜሪካ ቀንዲ ጠንቂ ምውላዕ ኩናት ዩክሬን ምዃና ክግለጽ ጸኒሑ እዩ ዜናው መሰናዶ ንምዛም ማርሳ ዜና ክደግመልኩም ሎሚ ብዝተገብረ ምርመራታት ሰለስተ ዜጋታት ብኮሮና ቫይረስ ምጥቃሞም ክረጋገጹ ከሎ 15 ተፋሪሙ ሚኒስትር ሕርሻ ብቶሪዮ ሳገምቲ ባልዓት ዕቱብ ክትትል ክግበር ጸዊዑ ኣብ ዞባ ዓረዛ ኩነታት ዘራእቲ ጽቡቕ ከም ዘሎ ሞያውያን ሕርሻ ገልጾም ኣብ ዜናታት ወጻኢ ሰሜን ኮርያ ንንወታዊ ደገፍ ክትብል ልኡላውነት ኣብ ሓደጋ ዘወቱ ውሳነ ከም ዘይትወስድ ኣነጺራ ሰራሕተኛታት መጓዓዝያ ባቡር ምድሪ ብሪጣንያ ወሰኺ ደሞዝ ብምጥላብ ስራሕ ናይ ምቁራጽ ኣድማ ጀሚሮም ኢራንን ፓኪስታንን ቁጠባውን ዲፕሎማስያውን ዝምድናን ንምድፋዕ ክሰርሓ ተሰማሚዐን ዝኸበርኩም ተዓዘብቲ ንሎም ምሸት ዝተዳለወ ዜና ኣብዚ ፍጸም ስለምክታልኩም ኣዝየ መስግን ስዒባ ተቐርብ ድማ ተኸታታሊት ፊልም ፍርዲ መሬት መበል 39 ክፋል ቦገኔ ግን ሰላም